TPLF warns of renewed conflict in Tigray. The Tigray People's Liberation Front has accused federal forces of advancing into parts of Tigray, warning the situation could undermine the 2022 Pretoria Peace Agreement. In a statement, the TPLF alleged recent shootings targeting military units and civilians, claims that have not been independently verified. Conflict in ህወሓት ፃውዒት ናይ ኩናት ደወል ናይ ኩናት ንሕብረት ኣፍሪካን ዩኤንን ደጋጊሙ ይነግሮም ኣሎ እሱ ጥራይ ኣይኮነን ዓብ ፃውዒት እውን ይግበር ኣሎ ኩናት ይመፅእ ኣሎ ንዑ በጃኹም ኣጥሕንዎ ተባሂሉ ነቲ ሕብረት ኣፍሪካ መበል 39 ጉባኤ ሕብረት አፍሪካ ንዝሳተፉ መራሕቲ ሃገራት አፍሪካ አበ ጉዳይ ትግራይን ኢትዮጵያን ትኩረት ክገብሩ ተማሕፂኑ ሂማን ራይትስ ዎች አብ አዲስ አበባ አበ ዝካየድ ዘሎ መበል 39 መድረኽ መራሕቲ ሕብረት አፍሪካ ንዝሳተፉ ዘለው መራሕቲ አፍሪካን ዓለምን ብዛዕባ እቲ እናተጋደደ ዝኸይድ ዘሎ ኩነታት ሰብኣዊ መሰላት ኢትዮጵያን እቲ አበ ትግራይ ዘሎ ዝተቆፀየ ከይዲ ሰላምን ድምፆም ከስምዑ ፀዊዑ ብዝኾነ እቲ ኩናት ግን ነዚ ይመስል ፃውዒት ናቶም ዝሰምዖ ሰብ ከም ዘየለፍሉት እዩ የብልጽግናው አገዛዝ የሰሞኑ አዲስ ቀጠናዊ ጦርነት ድግስ ሚስጥር አማራን የማጥፋት ፕሮጀክት ነው። በሁለት ቀን ትጥቅ አስፈትቼም አማራውን በባርነት ገዛለው ርስቶቹንም መደራደሪያ አደርጋለሁ በሚል ብሪት በህዝባችን ላይ ጦርነት ያወጀው አገዛዝ ቅስሙ የተሰበረው ገና ጦርነቱን በለኮሰው የመጀመሪያው ሳምንት ላይ ነበር። የመጀመሪያው ኮሎኔል ባህርዳር ላይ የማረክነው ጠላት በጎጃም፣ በጎንደር፣ በሸዋ፣ በወሎና በወለጋ ቀጠናዎች በብዙ ሺህ የሚቆጠሩ የቡድንና የነፍስ ወከፍ መሳሪያዎችን ሚሊዮን ተተኳሾች كم تريوا زلهم كوينات نايب كلل أمحارة سفح كوينات يكايت كم زلون نكلل أمحارة نتك جبروز دل زلو عبي وتهدرا ومن قصاصات نفس سمين قصو مسير ونا يكون نبزوان زي سراويتو ببزحي نسمين ينقصاص كم زلو زي وتوم نايب التقنا كادرتات ناب عصبيو زي سقع زلو سراويتنا بحالتيوم نابدوم نايرترا يو زي سقع زلو نتكوينات دماني بحقت هنتيوم يمتصبي وزلو كادرتات ناي بلصقنا ناي بحقي ناي عمرو صقم زلون كون لهم بحالا يعني ناي بحقي يوم كينات زدلي زلو انا نكوينات كنت زدرف صبري اي فلطني سبدو ودي كوينات كنت كوينات مخانا بإثيوبيا نجيركم يعني كوينات ني إثيوبياويانن نيرتران حدا يكونن دقيمنا دقاقمنا هنقدر كوينات نعنا نيرتراويانن نوزي إليتنا إثيوبيان حدا يكونن زياتهم لتزموت أين تايومني ودحت النوم ما يكونه ودي حوبه ما يكونه ودي دفلت ويكونه أغلى زي فلت ويتي political elite بحالا بإثيوبيا elite بحالا بتعميو تمرتي قلقلق خون يغل أبدي سابا زغمتيو اتي كاب قطرات مسيو زموت زلو وتهدر ويون ترى وتهدر مساتهم ركب يبلون أبي وتون ريوم ما يفلتون يم جاكاب سلي ويون أبز مسكال سكوير قال ملا تدي كوين سزي كمنا إيرترا يكون إيرترا تسراوي زبال ودحوا بغا ودحت النخاي لنفسه كف إيرتراوي بغا تزغر بسقوي لذي اتو وتهدرن حزبنا بإيرترا مقرب ناتهم بقليل كتردو تخليها أبزياتهم كم equivalent connection I don't think من البعض the concept of Tigray it works Tigray سراويت أكمل تزبي so they know it connection تريه أبي تبيان كم زبالة ساكت بقى خمسة نا European Union وتهدر كتريه خلها كابي مسي زيت فلتو كم زمسلي لذي أبزك نريه خلنا there's a big difference لذي نزو كوينات كوينهم نزو أب كوينات بمدنقايو كوينهم حزينهم مزلو قالك كادرتات نايبلتقنا تقرميقا نيرترا كورولهم سي نوحيهم حالي مامو بلتقنا قد نيرترا كورر عقمية بلون اتو زقبرو زلو منكس قاسون بساقتن كيف توز قبرو زلو نمبر زواتو يكونن كوينات هيدلنيو هب كوينات هيفتونيو أبنا كوينات منفسي بلون زبلاك حساوي لغبات راي أبنا كوينات سبيو ناي كوينات سبيو مليونات فيو حنت بوتا قاصر انا اذا سبزي زاب زبال نزع عسب زبل وزلو نخ قاصر 1 مليون متحضرات تخسيرو زحمه ما يكون معناته اب تግራይ ክንደይ ሰማይ ትብዘይ ገደስ ክሳብ ሎሚ ብዛዕባ ትግራይ ተዛሪቡ ይፈልጥኒ መይቶም ደማ ይመጡን ካውዝ ገደ ስቃይ ክገብር ገጅፍ ሰራዊት የንቀሳቀስ ከም ዘለና ኣብ ትግራይ ዝነገር ዘሎ እቶም ኣብ ጎኑ ነቲ ኩነታት ኣክንዲ ሽምግልና ናይ ኣሜሪካ ክትኣቱ ለዋ ዝብሉ ድማ ነቲ ኩናት ዘጓሃር ቋንቋ ጥራይም ዝውስኹሉ ዘሎ ናብነት ኣብስሙ Ethiopia and the instability around it and within. How do you think we live in peace? I mean, I don't mean to say that you've got the answer, but the Ethiopian government is now somehow threatening, and the Eritrean government is threatening. Everybody is worried about creating a new war. Well, we do have war in Amhara region, Oromia region, and this, the Sudan border, and the rest of it. انتهيت حتى لا مسيلكم مچم بزعبا كنتاتنا إيرتران إثيوبيان عزيزة قد سكاسد مخانو كل سبيل فلت
كل جزء كم نغلط يوزبي زقداس كوينيو كواسع زفتن تبورنا جيز بال نكرمنا أمريكا بوليتيكا زنبرة بكرنا أفريقيا نيتوبيا دما قبل بي فلوي سفرة زل وازبلي أجي دايزبل كنا داير ترى نيتوبيا أزيو حدا جنيا كوني زبل حتى دما تبلو زلا أبي أرترا ورارك جبري دللو جن هوش تعدد ما أبام حرب كينات الله أبو روميا كينات الله أبدو بناي السودان بجامبيلا كم دما حج بزناي من يخاطب له بزي بنشانغول كل دما بزناي RSF ديو قال ملخا أو ترخيب الله سلزي إثيوبيا بملعب كينات كلا نتكرر كلا كله حج دما نبي أرترا يبقى له كم يا نبانات كا تبلا الله نبي كتب زاي تزربا. I mean, you know, realistically speaking, a war between Ethiopia and Eritrea at this time would be an unmitigated disaster. That's the last thing that the region needs. Last time that there was an Eritrean-Ethiopian war, the Ethiopian side finally won the war, but the Ethiopians stopped because, as I spoke with Prime Minister Meles then, it would be impossible to gain 100% control over Eritrea. حساوي زي انتاي زبل زلو اتو كوينات امون غوزوم كلتا هاجرات كغبر زخل ازيو كبيت كويناتيو عبي انوات كسب زخليو ابتي ناي قدم كوينا زغبرو ناي 98 تنكساكلتش زنبره اثيوبيا سعيرا سلمتاكم بلالو اثيوبيان كحغس كل غزي نبلصغنا اثيوبيان كحغس لسبيو إثيوبيا بوتهدروا عقمي بزع بوتهات تقصاصيرا نيرا سلمنتاي نير ترادي تقصاصركم ما نبلوم ግን مسبل كون ملس كنابتوانتي نتو ودبتي بحيل حزنايوسي ترغم كمصالنا يكلنيو مخنياتو ኤርትራውያን بزخونه يكون ملشا ወይ ዕጡቅ ወጀለ ኮይኖም ካርሞዮም ነቱ ወደብ ድማ ክንጥቀመሉ አይንኸሊና ቢኤስ ቡልሺት ሓሶት ሙሉ ሓሶት እዚ ሓሶት እዩ I mean ودبنا إيرترا كتقاعصر تخل أسمرا كتقاعصر تخل نعرفينكا كم يجر كانت ودب نمو حاسك خبدا كايخل زخولنا إلى جحيلنا هلو كغلو مهانة ودب كتحزو دليل كون يكون نبع إسرائيل نبع الجلا جنداي نير سو بفلسم common sense زي كتل زرباينا نسمى زلنا من البعد جنبار بمربستيت قال مالس سيربات يوم نيرهم كونوا خلي أب بوجن عدو خلا بعد بقي عمس يوم جن دكتهم سلدس أجابيهم تمليسا دكتهم سلدس أجابو أبع عسب دما كل عينة ورار شفت نسو حساوي أبتوكينات بغد تستساتفه باج على بلد حنوتو تاج أفنا أنت ميترون فوق كنا بلاي كعلان أسلا يمس يروح مش قبل كنا يجزم سيناكم أصل كنا حجنا مسؤولنا سلازي نمان كتبر دليل تاريخ الرأي بوغير كانوا أمريكاني ساترين جزء زخفلو قابرقص تنتقامتو نعاخذ خفلو زلون نا إثيوبيا جانتايم زيادة دس بلون كامنا إيرترا جن من سي إيرترا كدنا غير يبلون كم زياتهم سبع عامتو وجو زخون حسو تزاريبو common sense ويون بدرجة سب كوين كاكتريا خلقا نيرترا بزع دلاياك نسو أمو خالي إيرترا خدو قاصر عدل تواهي بكا خلو نو بكا شعو كم زي سورا خوينهم كشقرونا سلزغلو مملاس عشانا أسرع عمتا مريتنا إيرترا رخو في الكاينة بركا كتملس دلا أنت هتقبرو وعلى البريد وعلى الجرس يتتقبرو كل زي درامات هذا حسوتي ندن بوكينا دس عركيا خان تاخد قبر قدا تقبرلو تاخد قبر عطوان لوكيتو غير كانت تزبي كتداخمت it's a lie حسوتي زي نتا حسوت ناتهم جن أب علم كم حق غير كا تزاربلو لذي نزي نتكوينات نمتنسى كل عينة أجنداتهم يوم قتيرهم زلو أبزخا سمعون زا درامازيا بتدقاقامي إيرترا كتملس الله زلو يا إيرترا نتيخ مسألة زغل كوينات كتمكتوهم تغل كل سبيز فلت إذا عجب التقنا كفن ولا زغل كوينات إيرترا كتمكتا تغلع مغنياتهم حدا إيرترا نمريتها يتواقع زلا نمريتها يزبل دماي سعرني أمريتها يغتواقع أبزي مريتها يكونتن أبيو سراويتنا بإيرترا دسقع زلو إيرترا يكونتن إيرترا أبدوبان ناتا قزعات يزلا جن هذا دراما يروح سلوز دليل هذا زيا سلست أربعة حبريتا كم زين ريال له دي بانك مقبار يدليو
ራድን በተሐደገጽ ምትፍናን አስመራን አዲስ አበባን በተኻለ ወገን ዝወለዶ ሰራዊት ኤርትራ ናብ ከተማታት ትግራይ ምእታው ከም ዝጀመረ ምንጭታት ካብቲ ቦታ ሓቢሮም ኣለው ወተሃደራት ኤርትራ ኣብ ቀረባ መዓልታት ኣብ ገለ ከተማታት ትግራይ ይራገፉ ከም ዘለው ይዝግለጽ ዘሎ ገለ ምንጭታት ከም ዝገለጽዎ ሰራዊት ኤርትራ ኣብ ከተማ ኣክሱምን ዓቢ ዓድን ዝተራእዩ ኮይኖም እቶም ኣብተን ከተማታት ጆኖሳይድ ዝፈጸሙ ሰራዊት ኤርትራ ሎሚ ድማ ብሽፋን ጽምዶ ኣትዮም ብዓይንና ንሪኦም ኣለና ክብልዮም ገሊጾም ዘለው እቲ ኣብ መፈለምቱ ርክባት ህዝብታት ትግራይን ኤርትራን ኢሉ ወደ ትግራይ በጥልቀት እየገባ ስለመሆኑ ተነገረ። የኤርትራ ጦር ወደ ትግራይ በጥልቀት ዘልቆ ስለመግባቱ በርካታ ተጀመረ ጽምዶ ኣብዚ ሕጅዋን በወተሃደራዊ ኃይልታት ተዓጅቡ ናብ ጽምዶ ህወሓት ንግደፍን ከም ዝተሰጋገረ ይዝግለጽ ዘሎ እዚ ሓደገኛ ምዕባለታት ዝረአ ዘሎ ድማ ኣብ መንጎ መንግስቲ ፌደራልን ህወሓትን ዝተፈጥረ ሰማይ ዝዓረገ ምትፍናን ስዒብ እዩ ከምቲ ዝፍለጥ aftom ተሓለፉ ኣዋርሕ ድሕንነት ስርዓት ስግደፍ ኣብ ትግራይ ከም ድሌቶም ክዕንድሩ ባይታ ተፈጢሩ ከም ዘሎ ገለ ኤሊታት ትግራይ ክገልጹ ጸኒሖም እዮም በዛ አጋጣሚ ድማ ገለ ደለይቲ ፍትሒ ሕጂ ከም ንሪኦ ዘለና ሰራዊት ኤርትራ ኣብ ውሽጢ ኢትዮጵያ ቺሎ ዝብል ፕሮፓጋንዳ ብብዙሕ መንገዲ ዋላ እቲ ሪፖርታት ደውፅዎ ዘለው ንዑ ሓዊሶም ይነግርዎ ኣለው ብልፅግና ድማ ብዓብዩ ክስ ገይሩ ነይሩ ክሳብ ሕጂ ግን ሓንቲ ትጭበጥ ሓንቲ ንእሽተይ ቅንጣብ ኤቪደንስ ኣይቀረቡን ኣለው ሰራዊት ናይ ኤርትራ ኣብ ውሽጢ ትግራይ ከም ዘሎ ወይ ኣብ ውሽጢ ኢትዮጵያ ከም ዘሎ ኣሚን ክንዲዚ ዓይነት ክሌምስ ኣባ ከለኹም ነቲ ዘረባሲ ናይ ኤርትራ ነገር ክድግፍ ደሊኻ ኢኻ ክብለኒ ዝኽእል ኣሎ ኢትዮጵያ ንሰራዊት ንዳዕመ ሰሪዕ ትሕግዝ ከም ዘላ ናይ ሮይተርስ ሪፖርት ሳተላይት ኢሜጅስን ካልእን ገይሮም እዮም ኣቕሪቦሞ ኣብ ድማ ኣይገበርክዎን ኢሉ ዝሕሱ ዘሎ ብካድረታት ገይሩ ብሳተላይት ኢሜጅስን ኩሉ ዘረጋግፅ ኩነታት ተቐሪብሉ ከሎ እዩ እንድሕር ኤርትራ ኣብ መሬትካ ተኣቱላ ኮይና where is the evidence ጭብጢ ጌርካ ክትዛረብ ዘለካ ጭብጢ ዝበሃል የለን because it doesn't exist if it existed show us أرينا نعلم أريا علم بخمية ترى شفت أنت لك تقربة تريو شعو سبنا تفردي جبر of course manufacturer كتجبر ويكا كتسنع تغلي خاطبته ونجن تسنع ونسب فلطي سنع دي ويس حكي سب فلطي الذي أبزوان زي بزيك أنت شفتي حنكت بزي بلو منجدي بمنجد منيستر وزارة وصايناتهم سراويتنا إرترا وش إثيوبيا له قلتي في نخوة تسعويت نجبر حريد ما بقدانا بحري كن زرارب نخلينا بمبال حفرة زي بقول حنكت زي بقول زرابينا سمعنا إذا زرابا زد ما نكوينات نببجسي اتزبالة كما كناتيو مهنياتو سراويتنا كلا هجر أو وش تيالله وصاي ليو أبيني نلولا والنتائج ذات واحد النتائج نمتكبر دما وتهدر وسقوم تخجبر مثلا للنزول زرابا سلزلي again الزكونات زي أبي أحمد كوينات سلزدلي زجبرو نجر كم زي كونه نجيبنا دقاقيبنا نهزبنا كنا نتصر ندلي عند أتي ناي كوينات حجر عود حنوتو كرجاجز دلني يرتزعون إزي تسراويتو مس أبكلم حراز ولا سفيع كوينات ولا حنت خجبري كعلن أب جوندر زجبر زلوا كم دما أب شواز زجبر زلوا كوينات بزي سفح عمل كأن بزبرت عمل كأن يقصل كم زلوا يزنجر بفلاي أب شوا كلته ريبورتس كبا كوميتي أب شوا زلوا كوينات انتاي سمين شوا زجبر زلوا كوينات North Shua communication blackout. Residents in several districts of North Shua Zone say prolonged phone and internet outages have cut families off from one another, raising safety concerns. أب سمين شوا هذا كابتي ببزح دروناتن كالن زجبروا لزلوا تكارتات ريوا لهم سمين شوا مالت نهب أديس أبا كما تزغل حيليو ناي فانو ريبورت ويوناي أمحارة ريبورت كنري سلامتها أبزي أبل تجنا بفولوي أتوكرو جيرو بدروناتن بجيتاتن يتاغوصالو رؤس معبزي ተጋድሎ ለመለስና እንደው ተልኳቸው ግባቸው ምንድነው እነዚህ ጦርነቶች በእናንተ እቅድ የመጡ ወይስ አገዛዙ በተለይ አሁን ሸዋ ላይ እንደምንሰማው ከሆነ ወደ አዲስ አበባ ፋኖ ሰብሮ ይገባል በሚል ስጋት ከወዲሁ ሳይቃጠል በቅጠል ቀድሜ ላዳክማቸው እዛው ባሉበት በሚል መሪዎቹ ላይ ያነጣጠረ ቀደም ሲል አንተም እንዳልከው በኤሊት ፎርስ በባራይል በኮማንዶ በሪፐብሊካን ጋርድ አሉኝ የሚላቸውን ኃይሎች ሁሉ አሰልፎ የተዋጋበት ጦርነት እንደሆነ ይታወቃል እንግዲህ እናንተ ከዚህ ጦርነት ማብቂያ በኋላ ምንድነው የምትጠብቁት ጎንደር ሸዋ እነዚህ ጦርነቶች ውጤታቸው ምን እንዲሆኑ ነው በመጨረሻ የምትጠብቁት ታህቶ ካብ መሳይት መጽዘላ አገይ ኣብ ካርታ ተመሊስና ምስንሪ ኣዝዩ ኣገዳሲዩ ከም ትሪእዎ ዘለኹም ኣብዚ ሰሜን ሽዋ ዝበሃል ዘሎ ቦታ ኮሙኒኬሽን ብላክ ኣውት ገይሩሉ ሓደ ኩሉ ዓይነት ናይ ኢንተርኔትን ናይ ኮሙኒኬሽንን ኣፅዋ ገይሩሎ ካልኣይ እዚ ግንባር እዚ ምስ ናይ ሰሜን ምስ ናይ ጎንደር ግንባር እውን ስለ ዝተሓሓዝ ናይ ፋኖ ስትራቴጂካዊ ምንቅስቃስ ትሪእዎ ኣለኹም ቀንዲ ንመስመር ናይ
አዲስ አበባ ገጽዩ ትኩናት እና በርትዕ ዝኸይ ዘሎ that's why ድማ አቢ ፍሉይ ፍርሂ ክስምዖን ራዕዲ ክስምዖን ንርኢ ዘለና ምክንያቱ ንአዲስ አበባ በቲኽካ ክትመጽእ እንድሕር ኮይንካ እውን እቲ ዝሓሸ ቦታ ንሱ ስለ ዝኾነ again ኣብዚ ኩሉ ዓይነት ሪፐብሊካን ጋርድ በሎ ስፔሻል ኮማንዶ ናቱ በሎ ምልሻታቱ በሎ ድሮናቱ በሎ ጄታቱ በሎ ብርቱዕ ዝኾነ ስጉምቲ ይወስዳሉ ዝኻንታዩ ናብ አዲስ አበባ ዝብገስ ኣይንብለይ ስንብለይ ስጉምቲ ክወስድ እየ ዝብል ተልእኮ ኢና ንርኢ ዘለና ፋኖ ግን ብኸመይ የንብበሎ እዚ እስከ listen to ፋኖ ታይ በኸመይ እዮም ግብረ መልስ ክብዎን እዚ አነሳውልህ አገዛዙ በተለይ ከፍተኛ ፍርሃቱና መርበድበድ ውስጥ በመግባቱ ምክንያት በዋናነት የአማራ ፋኖ ብሔራዊ ንቅናቄ በዚህ ፍጥነት ድርጅታዊ ቁመና ይዞ ለውጊያ ብቁ ሆኖ በአንድነት ይሰለፋል ብሎ ማሰብ አልቻለም ነበረ። ይሄ ከፍተኛ ቅዠት ውስጥ ከቶታል። አገዛዙ አቅዷቸው የነበሩ የጥፋት ፕሮጀክቶችን ሁሉ መልሶ እንዲከልስ አድርጎታል። በዚህ ምክንያት ከፍተኛ ፍርሃት ውስጥ በመሆኑ በተለይ ኤሊት ፎርሱን ሸዋ ላይ በማጠራቀም ከጎንደር አቅጣጫ በጎጃም እና በወሎ አዋሳኝ ቦታዎች አባይ ሸለቆን ተከትሎ ከም ትሪእዎ ዘለኹም እዚ ሓድነት ናይ ፋኖ ኣብዚ ቀረባ ሓድነታዊ ግንባር ብምቋሙ እሞ እቲ ሓድነታዊ ግንባር ናቱ ድማ ሓያል ዝኾነ ስጉምቲ ሓያል ዝኾነ ፅፍዒት ነቲ ብልፅግና ክሃርሞ ስለ ዝጀመረ ፍርሒ ክስምዖ ናይ ግድን እዩ ስለዚ እቲ ዝግበር ዘሎ ምንቅስቃሳት እውን ሓደ ካብቲ ሻዕብያ እትይወሎ እዚ ኩናት እዚ ህወሓት እትይወሎ ዘብሎም ዘሎ እቲ ስትራቴጂካዊ መጥቃዕትታት ይርዩ ስለ ዘለው እዮም እዚ ምኩር ሰራዊት ወይ እውን ብልሒ ዘለዎ ሰራዊት መርሕነት ዘለዎ ወይ እውን ስትራቴጂ ናይ ኩናት ዝርዳዕ ዝገብሮ ዘሎ ኩናት ስለ ዝመስሎም ዘሎ እዩ there is some signs ምልክት ኣለዎም እዩ ፋኖ ከም ሓደ ዕጡቕ ጉጅለ ከምዚ ዓይነት ስትራቴጂካዊ ምንቅስቃሳት ክገብር ኣትኪሉ ድማ ንዓና ብሽሓት ክማርኸና ኣብ ማይ ከኣለን ይብሎ ኮልት ሚሊሻስ ነቶም ሚሊሻታት ኣብቲ ዘለው ናብ ፋኖ ክፅምበሩ ፃውዒት ይግበራሎም ኣሎ ምሕረት ገይሮም ኣብ ፃውዒት ምስቲ ፋኖ ክሕወስኹም ዘለዎምን ንመሰል ህዝቢ ምሓራ ክቃለስኹም ዘለዎን ካልእ ኣብ ክልል ኦሮሚያ ዘሎ ኩሉ ዓይነት ሚሊሻ ይኹን ካልእ ናብቲ ሰራዊት ክፅምበር ከም ዘለዎ ፃውዒት ገብርለው እታ ካርዲ ድማ ኣምሓራ ይመፀካ ኣሎ ኦሮሞ ተንስእ ኩርስኻ ዓቀብ ስልጣንካ ዓቀብ እዮም ክብልዎ ነቲ ስርዓት ኣብታ መቃቂልካ ግዝኣ ትብል ኮንሰፕት እዩ ዝወድቕ ዘሎ ናይ ፋኖ ፅፍዒትን ግስጋሰን ድማ ነቲ ፋኖ መመሊሱ ሞራል ይሂበሎ ሓይሊ ይሂበሎ ዓቕሚ ይሂበሎ ንሱ ናብ ኤርትራ ገፁ ኩናት ንክገብር ንትግራይ ንክድምስስ ክብገስ ይደሊ ፋኖ ድማ ድሓን ንስኻ ሕለፈና ናብ ኤርትራ ገፅካ ወታደራዊ ምንቅስቃስካ ናብ ኤርትራ ግበር ንሕና ድማ ኣብ መንጎ ሓሊፍና 4 ኪሎና ብቐሊሉ ክንኣቱ ንኽእል ኢና ዝመስል ኣተሓላላፍ ዘለዎ ኩናት እዮም ዝርዩ ዘለው ብሓፈሻ this is going to be incredible ፍሉይ ታሪክን ፍሉይ ክስተትን ክንርኢ ከም ንኽእል ኢና ንርኢ ዘለና ከም ትሪእዎ ዘለኹም ኣብ ልዕሊ ህዝቢ እውን ብዙሕ ግፍዕታት ይወርድ ከም ዘለዎን ምክንያቱ እቲ ኩናት ኣቢ ዳርጋ ንኩሉ ዝሓወሰ መጥቃዕትታት እውን ይገብር ከም ዘሎ እዩ ዝንገር ዘሎ ኣብ መወዳእታ እዛ ኩናት እዚኣ ናበይ ገፃ ክትከይድ እያ ንእሽተይ ናይ ትግራይ ቴክ ክንወስድ እሞ ናይ ትግራይ ድሓን ፀኒሕላ ብሰፊሑ ክርየ እዛ ዘረባ እዚኣ ግን ኩሉ ግዜ ዘክርዋ ምስቲ ናይ ከባቢና ከተሓዞ ስለ ዝኾንኩ ባለው አቅምና ባለው ቁመና ከትግራይ ኃይሎችም ከኤርትራ ጋር የመዋጋት ቁመና የለውም ፍላጎቱም የለውም ነገር ግን ኢምሬት ጦርነቱን ትፈልገዋለች ለምን በለኝ በሳውዲ ድጋፍና በሌሎች በቱርኮች ድጋፍ በግብጾች ድጋፍ የሱዳን ጦር ኃይል በሳውዝ ኮርዶፋን ላይ እየገፋ እየመጣ ነው ያንን ዲፍሌክት ለማድረግ ያንን ለማስቀየስ የሸማቂ አካባቢ በብሉ ናይል አካባቢ እዚ ከም ትሪእዎ ዘለኹም ናይ ኣቢ ናይ ኩናት ረበሻ ወይ እውን እዚ ናይ ሸበትበት ኩናት ናብ ኤርትራ ገፁ ዘበግሶ ዘሎ በተደጋጋሚ ከም ዝግለጽ ዘሎ ዳዕመ ሰሪዕ ኣብ ሱዳን ይጥዕሞ ስለ ዘየለ ዳዕመ ሰሪዕ ኣብ ሱዳን ይድርዓም ስለ ዘሎ ዳዕመ ሰሪዕ እቲ ኢማራት ተኣምነሉ ዝነበረት ሓይሊ ካብ መዓልቲ ናብ መዓልቲ ሕማቕ ይገጥሞ ስለ ዘሎ ሰራዊት ሱዳን ድማ ፀብለልትነት ናቱ ኣብ ዓውደ ኩናት ኣብቲ ግንባራት ጥራይ ደኮነ ብድሮናትን ብጄታት ናቱን ሓንሳብ ናይ ነዳድን ናይ ድሮናትን በይዝ ሓንሳብ ኤር ዲፈንስ ሲስተም ናቱ ናይ ዳዕመ ሰሪዕ ማለት እዩ ብዙሕ ዕላማታት ይድሃርሞ ዘሎ ሰራዊት ናይ ዳዕመ ሰሪዕ ድማ ኣከቢድ ወጥራት ከም ዘሎን ሞራል ናይ ሰራዊት ናይ ሱዳን ድማ ብቅፅበት እናዓበየ ይኸይድ ከም ዘሎን ካብ ቦታ ናብ ቦታ እናተቆፃፀሩ ይኸዱ ኣለዉ ስለዚ ኢማራት ዝበሃል ነዚ ሕብረት ኣፍሪካ ዝግበር ዝነበረ ዋዕላ ብዛዕባ እቲ ጉዳይ ናይ ሱዳን ዝኾነ ኣጀንዳ ንኸይገብር ኩሉ ዝከኣላ ክትገብር ቀኒያ እሳ ሕልፍ ምስ በለ ድማ ኣግረሲቭ ዝኾነ ምንቅስቃሳት ክትገብር ከም ትኽእል እዩ ዝንገር ዘሎ
ሓደ ካብኡ እዚ ንሰሜን ዝግበር ዘሎ ናብ ኤርትራ እዩ እሱ ድማ ኤርትራ ናብቲ ኩነታት እቲ ናይ ኣምሓራ ናይ ገለመለን ዝግበር ዘሎ ዲፍሌክት ንምግባር ናብ ኤርትራ ስጉምቲ ወሲድካ ክትዕወተሉ ዲኻ ይትዕወተሉ ሓደ ክኸውን ከሎ ዝያዳ ግን በዚ ብሉ ናይል ግንባር ክኸፍቱ ስለ ዝሓስቡ ዘለው ወይ እውን ነቲ ዳዕመ ሰሪዕ ብኮርዶፋን ወይ በቲ ዳርፎር ድሕሪ ምስላጥ ኣቢዎም ናብዚ ከምፅዎ ይደልዩ ስለ ዘለው ነዚ ናብ ኤርትራ ገጽካ ዝግበር ዘሎ ኣጀንዳ ዝያዳ ይድፍኣሉ ኣሎ እዮም ዝብሉ ዘለው ሕጂ እቲ ጉዳይ እቲ ኢማራት ምናልባት ንኣፍሪካውያን ብልሽዋት መራሕቲ ብገንዘብ ክትሕዞም ትኽእል ትኸውን ኣብ ገለገለ ግን እቲ ጉዳይ ኢማራት ክትቋፀረሉ ኣብ ዘይትኽእል ደረጃ በፂሑ ኣሎ ኣብዚ ስምዑ I have to get back to you and maybe the challenge which Mohammed brings, that there's enough talking. Because I understand that you bring together all these different parties, but it seems to me that this is the time, it's the time to get nasty, isn't it? Isn't it the time to put real leverage on the countries that are arming these factions? And the US has more leverage. President Trump has more power than anyone else. Come on, you can do it. Exactly. ከምዚ ትሪእዎ ዘለኹም እዚ መሳት ብሎስ ዝበሃል እቲ ሲኒየር ኣድቫይዘር ናይ ኣፍሪካ ናይ ዓረብ ሃገራትን ዝበሃል ዘሎ እዩ ኣብዚ ናይ ሚኒክ ሴኪሪቲ ኮንፈረንስ እዩ እዚ ጉዳይ እዚ እንታይ ከፅበ ዘለካ እዮም ትብሎ ዘሎ ኣሜሪካ ዶናልድ ትራምፕ ዓብ ስልጣን ኣሎ ዓብ ፀብለልትነት ኣለዎ ነዚ ጉዳይ ዝጠጠው ከብሎ ኢማራት ያ ነቲ ዳዕመ ሰሪዕ ትሕግዞ ዘላ ስጉምቲ ዘይትወስድሉ እንታይ ኢኹም ትፅበዩ ዘለኹም ካብዚ ንላዕሊ ዓቕሚ ኣለኩም ክትገብሩ ትኽእሉ ኢኹም ስለምንታይ ጠጠው ትብሉ ኣለኹም መልሲ ድማ ልክዕ ንሱ ትዝባ እዩ ስለምንታይ ኣሜሪካ ስጉምቲ ዘይትወስድ እዚ ሰብ እዚ ስለ ዘሎ እዩ ብዙሓት ሰባት ከምኡ እዮም ዝብሉ እዚ ምስ ኢማራት ርክብ ኣለዎ ንኢማራት ሓደጋ ክወርዳ ኣይደልን እዩ ስለዚ ነቲ ኩናት ከደቃቅሶ እምበር ሰራዊት ሱዳን መንግስቲ ሱዳን ክዕወት አይደልን እዩ ዘሎ ሱዳን ከምቲ ናይ ቀደማ ሃገር ኮይና ንክትቅፅል አይደልን ዘሎ ስምዑ ካብ ዘረብድሃ I agree with you. We've been quite patient and we've been quite accommodating. We wanted to make sure it's a successful process. Yeah. We've been engaging with both sides and all the relevant actors. However, too much time has gone by and it's about time to act. In fact, next week at the UN with the Honorable Secretary Cooper, we're going to have some serious talk and action. There will be some action. We'll start seeing that very soon. The pressure, because I think that's what's bothering me. That when I talked to Mr. Idris earlier, I don't feel that that's a man under pressure to make a ceasefire. He's going to make 6 points before he lets me ask him a question. What is the pressure you're putting on him? What is the pressure you're putting on Hemeti? What is the pressure you're putting on Abu Dhabi to stop taking the gold which is coming out of Sudan at $5,000 an ounce? Yes. Yeah. Regarding the external support, our position is very clear, not just us, but all our partners within the Quad and all the other partners. We are totally against any sort of external support that ከም ትሪእዎ ዘለኹም መልሲ ክህብ ኣይክእልኒ እዩ ስጉምቲ ክንወስድ ኢና ኣብዚ ቀረባ ክንዘራረብ ኢና ዝርርብ ክካየድ እዩ ዲስካሽንስ ክካየድ እዩ ኣብ ዝብል እምበር ሓደ ጭቡጥ ዝኾነ መልሲ ንምርካብ ተበግሶ ከም ዘይወስድ ዘሎ ስለምንታይ ስጉምቲ ዘይትወስዱ ኣብ ልዕሊ ኢማራት ኣብ ልዕሊ ካልኦት ሓይልታት ወርቂ ናይ ሱዳን እናወሰደት ነቲ ኩናት ተናውዕ ዘላ ኢማራት ስለምንታይ ስጉምቲ ዘይትወስድ ዘላ ስለምንታይ ሲሪየስ ዝኾነ ስጉምቲ ክውሰድ ዘይክእል ትብሎ ዘላ ምስ ኣብ ዝመፅእ ዘሎ ኣብ ናይ ዩኤን ኣብ ሴኩሪቲ ካውንስል እውን ምስ ናይ ዩኬ ፎሬን ሚኒስተር ብሓደ ኮይና ሓደ ኣገዳሲ ስጉምቲ ዝውሰደሉ መንገዲ ክንገብር ኢና እዩ ዝብል ብሓፈሻ ግን ኢማራት ጥራይ ኣይኮነት ትድግፍ ንኩሎም ማዕረ ገይረ ክርእዩ ዝፍትን ንሱ እታ ዝዓበየት ስሕተት ድማ ውያ ዘላ ንኢማራት ሽፋን ንክገብር እንድሕር ኮይኑ ነሰራዊት ሱዳን መንግስቲ ሱዳን ኣኽብሮት ኣይህብን እዩ ስለዚ ሂ ኦልዌይስ ፎከስ ስቶም ክልቲኦም ሓይልታት ኣብ ኩናት ዘለዎ እዩ ዝብል እቲ ሓደ ምልሻ ሃገር ከፍርስን ሃገር ዝዕኑን ህልቂት ዝፍፅም ዘሎ እቲ ሓደ ድማ መንግስትን ሃገርን እዩ እዚ ክልተ ሓደ ዓይነት ኣይኮኑ እዚኦም ካልኣይ ስዑድያ ትሕግዝ ግብፂ ትሕግዝ ኖ ኢማራት ሙሉ ብሙሉ ብኩሉ ሎጂስቲክስ እቲ ዳዕመ መሰሪዕ ብዘይ ኢማራት ሓንቲ መዓልቲ ክፀንሕ ኣይክእልኒ ሰራዊት ሱዳን ግን ብዘይትናቶም ሓገዝ ክቅፅል ዝኽእል እዩ ፀኒሑ እዩ እውን ሕጂ ከማንቲ ሞመንትም ስለ ዝረኸበ ይሕግዝዎ ኣሎ ይበሃል መርታ ከመን ይሕግዝዎ ኣሎ ዝፍለጥ ኣይኮነ ብዙሕ ግዜ ስለዚ ከም ንሪኦ ዘለና ሓደ ካብቲ ነቲ ጉዳይ ናይ ሱዳን ንኸይፍፀም እንቅፋት ኮይኑ ዘሎ እዚ ሰብ እዚ ምዃኑ ትርዳእ ኣብ ነፍሲ ወከፍ መጋባእያ ድማ ነቲ ኩነታት ከዘሓሕልን ከደቅስን ኢና ንሪኦ ዘለና ብዝኾነ እቲ ፕሬሸር ግን እቲ ፀቕጢ ግን እናዓበየ ይመፅእ ኣሎ ኣብዚ መጋባእያ እዚ ሓደ ካብ ኣሜሪካ ነዚ ኩነታት እዚ ተስፋ ዝህብ እውን እቲ ፖለቲከኛታት ናይ ኣሜሪካ ሴኔተርስ ከምኡውን ብኩሉ መንገዲ ንኣብነት ዝትሪእዎ ዘለኹም ዩኤስ ሴኔተር ፍሮም ሜሪላንድ ክሪስ ቫን ሆለን ዝበሃል ማለት እዩ እንታይ ዝብል ዘሎ ዳዕመ መሰሪዕ ዝበሃል 6,000 ሰባት ኣብ 3 መዓልቲ ዝቐተለ እዩ ፅቡቅ ገይሩ ክርዳእና ምንታይ እዩ ዝብሎም ዘሎ ካብዚ ንላዕሊ እንታይ ጭብጢ ስለ ዝደሊ መንግስቲ ናይ ዶናልድ ትራምፕ ስጉምቲ ደይወስድ ስለምንታይ ስጉምቲ ኣብ ልዕሊ ኢማራት ደይውሰድ
ስለምንታይ ተብላሎ ንኣሜሪካ ዝኾነ ይኹን ኣፅዋር ናብ ኢማራት ከም ዘይሽየጥ ስጉምቲ ዘይውሰድ ጠጠው ዘይነብሎ ተኻሊ ድሓን ቀሲልካ ክበርክል ስለዚ እዚ ጉዳይ እዚ ብተደጋጋሚ ኣብቲ ፖለቲካ ክላስ ናይ ኣሜሪካ ይመጽእ ኣሎ እቶም ሰኔተርስ ሃውስ ኩላቶም በቲ ጉዳይ ናይ ኢማራት ዘይዕጉብነት ናቶም ንላዕሉ እናመፀ ብገንዘብ ዓቢሳቶ እያ ዘላ ግን ይመጽእ ኣሎ ኣብ ሓደ ነጥቢ ድማ ክፍንጀር ምዃኑ ኢና ንርኢ ዘለና and this is very important ምክንያቱ እቲ ኣብ ባይታ ዝግበር ዘሎ ዓወት ሰራዊት ሱዳን ዝፍጽሞ ዘሎ ዓወት እዚ መሳድ ፕሎስ ትሪእዎ ዘለዎም ሸንኪሩ ጠጠው ከብሎ ይኽእል ነይሩ እዩ ኣብዚ እውን እታ ፅሕፍቲ ሳመሪ ገይሮም ላይ ነይሮም መስለኒ ኣብዚኣ እቲ እንታይ ከም ዝበለ I can't find it anyway ተረኺባ ከም ጻልኩም ብዝኾነ ሓደ ነገር ይዝርዳዕና ዘሎ ንሱ ድማ ጉዳይ ናይ ሱዳን ንቕድሚት ናመፀ ይኸይድ ኣሎ ጉዳይ ናይ ሱዳን መጠን ንቕድሚት ዝመፀሉ ድማ መጠኑ እቲ ኣብ ዓውደ ኩናት ሰራዊት ሱዳን ዝገብሮ ዘሎ ግዝጋሴ ለውጥ ከምፅእ ይኽእል እዩ ስለምንታይ ቀደም ኩሉ ግዜ ሰራዊት ናይ ሱዳን ንቕድሚት ክኸይድ ከሎን ቦታ ክሕዝ ከሎን እንታይ እዮም ዝገብሩ ኩሉ ግዜ ምቁራፅ ናይ ተኽሲ ወይ ገለ ነገር ሃየ ቀልጢፍኩም ገለ ናይ ፖለቲካዊ ዲስካሽንስ ኮንፈረንስ ገለ ኢሎም እቲ ሰራዊት ሱዳን ከም ዘይቅፅል እዮም ዝገብሩ ዳዕመ ሰሪዕ ክዕወት ከሎ ግን ሃገር ትፈርሳላ መንግስቲ ሱዳን ንሃገር ከመሓደር ዘይክእል እዩ ብግምጣሉ ፍርቂ ናይቲ ሃገር ሒዝዎ ዘሎ ዳዕመ ሰሪዕ እዩ ከም ሃገር ተቐባልነት ክረክብ ኣለዎ መንግስቲ ኣቑይሙ ገለ እናበሉ ፖለቲካዊ ሽፋንን ምውዕዋዕን ይገብሩሉ ነይሮም እዚ ከም ትሪእዎ ዘሎም ካልኣይ ሰራዊት ሱዳን ክዕወት ከሎ ሚድያ ይዛረብን እዩ ብዙሕ ግዜ እቲ ናይ ዳዕመ ሰሪዕ ከተማን ተቆፃፂሩ ኩሉ በቃ ኮርዶፋን ተቆፃፂሩዋ ናብ ዴሊንግ ኣትሎ በቲ ናይ ነዳዲ ቦታ ተቆፃፂሩሎ በቃ እቲ ዜናታሲ ኩሉ እቲ ምንጭታት ስለምንታይ ኢማራት ዓብ ፅልዋ ኣለዎ ኣብቲ ሚድያ ልክዕ ከምቲ ምስ እስራኤል እውን ስለዝሰርሑ ዘለው ስለዚ ኣብዚ እውን ንርኢ ኣለና ስቕ ምባሎም መብዛሕትኦም ሚድያታት ሱዳን ትስዕር ስለ ዘላ እዩ ምስዓር ናይ ሱዳን ድማ ኣይደልይዎን እዮም ስለዚ ኣብዚ ጉዳይ እዚ ብዙሕ ነገራት ክትዛረብ ትኽእል ብዙሕ ነገር ክትዕዘብ ትኽእል ብዙሕ ነገር ክንረኺ ኢልና ኣለና ሓንቲ ነገር ግን ካብዚ ናይ ኣሜሪካ ፍንትት ኢልና እንታይ ክርኢ ደልየ ኣለኹ ናይ ስዑድያ ጉዳይ ኣብዚ ብፍላይ ኣብዚ ናይ ኢትዮጵያ ዝነበረ ማዓስከር እስከ ስምዑ እዚ زيارة وزير الخارجية السعودي يحلو لي الاعتقاد بأن المملكة العربية السعودية كانت تعرف بأمر المعسكر والدليل أن وزير الخارجية الإثيوبي كان في الرياض تقريبا قبل يومين أو 3 من نشر التقرير في رويترز وفي تقدير እንታይ ዝብል ዘሎ እንትዕሪኹሞ እዚ ኣገዳሲ ሓበሬታ እዩ እዚ ናይ ዳዕመ ሰሪዕ ቤዝ ኣብ ከባቢ ሱዳን ዝተረኸበ ኣብ ዝሓለፈ እዋን ድማ ዓብን ኣዛራብን ኣርእስቲ ኮይኑ ዝነበረ so I can give you a picture of that ናራናዮ ክንዛረብ ስለ ዘለና where was that I can find it ተረኺበ ማለት ክብት ዝበለ እንዲ ኩሉ ክትረኽቦ but we'll try to ክንረኽበልኩም ክንፍትን ኢና I think እዚ ኣይመስለኒ እዚ ዝረኣኹሞ ማለት እዩ እዚ ማዓስከር እዚ سعوديا أقدم بلا تفلت نيرا حبريتا متشيوان نيرو إذا حبريتا زي مسمسة كابتا نت منيستر قدات وصاينا إثيوبيا نرياد قديماتو نيرا بزعات قلن تايلوم إثيوبيا نير تراك في سعوديا نخط فنتتا دبلوماسيا ويش وادا غيرا يعني سعوديا خيدا كاتا وركب تقبر على إير تراك إن سعوديا قد كسرات غلا نو نزب يزم السمعت سعوديا انتاي غيرا يزبال زلو بغاتا نتي إثيوبيا دبلومات ناتهم سيدهم أمسيهم أزاري بمانيرو متى كعتا دم هي بمانيرو دهريو ترويترس نتحبريتا دقم سوسو بزحات ونحجي كم زرقا قصوه زلون يزلنا اتي دبلوماسي ناب أبزي ون كالوتي لو مانيرو نسوني تقصي أبزي ناب إمارات جنبر زلو دبلوماسي ناب نت جبس زخدلو دبلوماسي ونعوزن تبارك كم زنا بريم زنقرو ناي جبس مراحي ناب إمارات كيدخلو نزا قداي زيا كم زنقروني إماراتي زنقر قطر لنكنا هو خيد نيرو سلازي نتقول دايت سيريس للسعودية بمنقد جبسهم منقد خالد جيراني إمارات ونجيراتها إمارات نجيراتها زود دايرين لنا نعبد ما نجيرمو زيادة دم ماتشي نجيرو والله إيرتراون تفلت يعني زود دايت جبسون تفلت يعني سلازي أبي أحمد أبزا قد دايزيا تيفا أتشيلو زا قد دايزيا كتواز أكاديا بأخذ كسلاديها كما يا زا قد دايزيا تبعيلات زرميرا سلازي سعودية أبزا قد دايزي شمقالي تايكون تنزل زبال زربا كابزيز مت سعودية تشمقلا يكون نزل زو دايزي ديس زو دايزي نصور زخونه كنتات يخوين زلو نصور زخونه مرقص زلوون نصور زخونه أكايدا زلووني سلازي أب قدانا سودان سعودية ني إيرتران إثيوبيا كتعرقن ويون أب حدث أولا كتمس أنجلا ملز بحال نغير يلا تايدا
ጉዳይና ሱዳን ልክዕ ከምና የመን የሪያቶ ዘላ ጉዳይና ሱዳን ካልኦት ሃገራት ኢዶም ኢትዮም ዘሎ ኢዶም ከብፅሉ ክኽእሉ ኣለዎ ሓደ ካብኡ ድማ ኢማራት እዩ ንኢማራት ብቐሊሉ ኣብ ሱዳን ተጠው ከተብላ ይትኽእልና ስለዚ ካብ ኢማራት ንላዕሊ ካብ ኢማራት ድሕሪ ኢማራት ዝስራዕ ኣብይ ኣሕመድ እዩ ኣብዚ እዋን እዚ ኣብይ ኣሕመድ ምስቲ ኢማራት ዘለዎ ርክብ ናብ ሱዳን ገፁ ዘቕንዐ ክጥንቃቕ ከም ዘለዎ መጠንቀቕታ ወሃበሎ ፀቕጢ ይግበረሉ ኣሎ ብሕጂ እውን ተመሳሳሊ ካልእ ፀቕጢ ክመፅእ ከም ዝኽእል እዩ ቅድሚ ምሕላፍና ምስቲ ናይ ኣምሓራ ክልል ዝቐኒ ኩነታት ስዒቡ ኣብ ትግራይ ትዝበልካዮ ብጣዕሚ በዝሒ ዘለዎም ሰራዊትን ነፅዋራትን ናይ ኢትዮጵያ ብሙሉእ ዓቕሚ ክትብሎ ትኽእል ኢኻ ወታደራዊ ዓቕምታት ኣብ ዶባት ትግራይ ዘሎ ብምራቕ ሒዙ ስጋዕ ደቡብ ዘሎ ማለት እዩ ሕጂ እንድሕር ንሱ ደኣ ኮይኑ ኣብ ኣምሓራ ክልል እውን ትገጢምዎ ዘሎ ዓንቀፍቀፍ ወይ ከዓ በቲ ተታሒዙሉ ዝነበረ ትልሚ እንድሕር ደኣ ዘይከይዱ ኣብ መንጎ ትግራይን ኢትዮጵያን ዘሎ ኩነታት ክቕይረሉ ዝኽእል ዕድል ኣሎ ዶ ዝብል ተስፋ ዝገበረ ሰብ እውን ቀሊል ኣይኮነን ኣብ ትግራይ ሰው እዙይ ንባዕሉ ከምፅኡ ዝኽእል ነገር ኣለዎ እዎ ሕዚ እንታይ ድዩ ኣብ ኣምሓራ ክልል ዝግበር ዘሎ ምንቅስቓስ እሲ ማለት ትግራዋይ ከመይ ኩናት ፀሊኡ ከመይ ኩናት ተፀይፉ ከመይ ነገራት ካብ ቁፅፅር ወፃኢ ይኾንዎ ከም ዘለዎ ግልፂ ኩላትና ዘለና ስምዒት እውን ንፈልጦ ኢና ስለዚ ኩሉ ነገር ብድርድርን ብሰላምን ክውዳእ ኩሉ ድሌት ኣለዎ ሶ ፀላኢኻ መፅኡ ታንክታቱን ሚሳይሉን ዕጥቁን ሒዙ ክመፀካ እንከሎ ካሊእ ሓይሊ ኣዛዊዑ ናብ ድርድር ዘምፀልካ እንተኮይኑ እዚ ብተስፋ ተፅበኢኻ ስለዚ እዚ ገና እዩ ተረዲኽኒ እቶም ሕዚ ዝረአዩ ዘለው ጅማሮታት እዮም ብገምጋም ደረጃስ ኣይ ፋኖ ኣዛዊዑስ ከምዚ ክገብሮ ይኽእል እዩ ናይ ኢትዮጵያ መርገፂ ከቕይሮ ይኽእል እዩ ዝብሉ ውስታይ ኣነ ማለት ካብ ሓበሬታ ተበጊስካ ካብቲ ኩነታት ተበጊስካ ናብ ዝኾነ ነጥቢ ንክትበፅሕ ኣይወስድ ርሑቕ እዩ ገና እዩ ምክንያቱም ፅቑኢሉ ማለት ተስፋ ክኾን ይኽእል እዩ ብዙሕ ሰብ ዝደልዮ ዝውግዕን የብልጽግናው መንግስትና የሻዕቢያ ሰራዊቶች ስትራቴጂክ ስፍራዎችን እንዲይዙ እየተደረገ ስለመሆኑ ተዘገበ። ይህ በእንዲህ እንዳለ ወታደራዊ አመራሮች የተገኙባቸው ስብሰባዎች በአዲስ አበባ መከናወናቸው ታውቋል። ጄኔራል ጻድቃን ገብረትንሳኤ የፌደራል መንግስቱ ተፈናቃዮች እንዳይመለሱ እንቅፋት አልሆነም አሉ ሲሉም የብልጽግናው ልሳናት ዘግቧል። ኢትዮ ፎረም ብልጽግና በትግራይ አካባቢ እንዲሰማራ ያጓጓዘው ሰራዊቱም የኮርና የእዝ አዛዦችን ወደ አዲስ አበባ ለስብሰባ መጥራቱን በተመሳሳይ ጊዜ ደግሞ በሀገሪቱ ርዕሰ መዲና በቀድሞ የትግራይ አመራሮች አማካኝነት ስብሰባዎች እንዲደረጉ መጠራታቸውን መዘገቡ የሚታወቅ ብሓፈሻ ከም ንሪኦ ዘለና ኩነታት ናይ ኩናት ወይ ካዛ ኮበረ ናይ ኩናት ወገን ኢትዮጵያ በብዙሕ መንገዲ እያ ትህረም ዘላ ሰራዊት ናይ ኤርትራ ናይ ኢትዮጵያን ክልቲኦም ስትራቴጂካውያን ቦታታት ዝበልዎም ተቆፃፂሮም ኣብኡ ዓሪዶም ከም ዘለዎ ዝገልፅ ሓበሬታ ንሰምዕ ኣለና ብመንፅር እውን ተጋሩ እውን ዘድልዮም ቦታታት ሒዞም ከም ዘለውን ተዳልዮም ከም ዘለውን ዝገልፅ ሓበሬታ እውን ንሰምዕ ኣለና ከምዚ ኢሉ እናሃለዎ ከሎ ሓደ ሰፊሕ ዝኾነ ፕሮፓጋንዳዊ መጥቃዕቲ ግን ይስማዕ ኣሎ ንሱ ድማ እዚ እዩ ፌደራል ሓይሊ ዕድመሎ ባንዳ የፀላየ ኢሎምና ባንዳ ምስቲ ውዕል ዘይብሉ ለድኡን ልዋዕሉን ዘይኮነ ሻዕብያ ዝሽርኽ እዩ ባንዳ ማለት ከም ሻዕብያ ፀላኢ ትግራይ ፀላኢ ኢትዮጵያ የለን ፌደራል መንግስቲ ኢትዮጵያ መንግስትና እዩ ሃገርና እዩ ውዕል ኣለና እንታይ ኢና ንሰምዕ ዘለና ብቶም ምስ ብልፅግና ዘለው ተጋሩ ባንዳታት ዝብሎም ናይ ተጋሩ ንምሉእ ትግራይ ይውክሉ እዮም ክንብሎም ዘይንኽእል እቲ ትኽክለኛ ምስሊ ፅልኢ ኣብ ልዕሊ ኤርትራ ዘለዎም ኣብ ልዕሊ መንግስቲ ኤርትራ ዘለዎም እቲ ንነዊሕ ዓመታት ኣብ 4 ኪሎ ኮፍ ኢሎም ከለዉ ዘርእይዎ ዝነበሩ ዓይነት ፅልኢ ኢና ንሪኦ ዘለና ኣብቲ 4 ኪሎ ከለዉ እቲ ትግራይ ብሙሉእ ትኢሊት ናይ ህወሓት ኣሓዳዊ ነይሩ እቲ ፅልኢ መን ዘዋር ናይቲ ፅልኢ ናብ ኤርትራ ነይሩ ድማ ሎሚ እውን እናነፀረና ይመፅእ ኣሎ ክትሪእዎ ተርጅምሎም ብመሰረቱ ኣብቲ ፅልኢ ናይ ኤርትራ ጥራይ ዝያዳ ክስራሓሉ ከም ዘለዎ ንኤርትራ ንምድኻም ንኤርትራ ንምጥፋእ ክስራሕ ከም ዘለዎ ዝኣምን ዝነበረ ኤሊት ናይ ትግራይ ቀስ ብቐስ ናብ ብልፅግና ከይዱ ስለምንታይ ብልፅግና ንኤርትራ ንኸጥፍእ ስለ ዝደሊ ዘሎ ስለዚ እቲ ናይ ትግራይ ኤሊት ትሪእዎ ዘለኹም እንታይ ዝብል ዘረባ ኣሎ ብሓፈሻ ኣብ ሚድያታት ናይ ተጋሩ እውን ትሰምዐ ኢኻ ህወሓት ኣብ ኢትዮጵያ ብምንታይ እዩ ዝፅላእ እንድሕር ኢልኩሞ ንኤርትራ ዝሸጠ ሃገር ዘገንፀለ እዩ ዝብልዎ ብናቶም እየ ዝብለኩም ዘሎ ብናትና ኣይኮነን ህወሓት ኤርትራ ናፃ ንክትከውን ዝገበረ እዩ ዝብል ክስ ኣሎ ብኩላቶም ድማ ዋላ እቲ ፊልድ ማርሻል ገለ ኩሎም እዮም ከምኡ ዝብሉ ዘሎ ስለዚ እዛ ዘረባ እዚኣ ብሙሉእ እቲ ህወሓት ከምኡ ዓይነት ኣጀንዳ ነይርዎ ድዩ
ምናልባት ኤርትራ ንሕና ከም ኤርትራውያን ብቕልጽምና ካባኹም ኣይተገንጸልናን ናፃ ሃገሪና ካል ሃገሪና ነርና ጎቢትኩም ሒዝኩምና ነርኩም መንጋጋኹም ወይ ከዓ ኩርምትኹም ኣክሲጡ ኤርትራ ናጽነቱ ወይ ከዓ ልኡላውነቱ ኣረጋጊጹ እሱ ድማ ብቕልጽሙን ብሬፈረንደም ድማ ኣብሒስዎ ማለት እሱ ንግደፈና ኤርትራ ሕጂ ኣብዚ ናይ ትግራይ ወይ ናይ ኢትዮጵያ ዲቤት ክትመጽእ ከለኻ ግን ህወሓት ኩሉ ግዜ ንኤርትራ ወይ እውን ባሕሪ ዘኽሰረና ዝብል ክስ ኣለዎም ኣብቶም ህወሓት መፂኻ ፈላሊኻ ክትሪኦም ከለኻ ንሓደ ሰብ ኣብ ግዜ ሕማቕ ኢኻ ክትመዝኖ ዘለካ ኣብ ኖርማል ግዜ ከይትፈልጦ ትኽእል ኢኻ ኣብዚ እዋን እዚ እቶም ካብ ህወሓት ናብ ብልፅግና ዝኸዱ ዘለዉ ናይ ትግራይ ረብሓ ጥራይ ዘይኮነስ ኣብ ኤርትራ ዘለዎም ኣጠማምታ ድማ ንጹር እዩ ስለዚ እቲ ህወሓት ዝተመቓቐለ ፖለቲካ ከም ዝነበሮን ህወሓት ሓደ ካብቲ ካብ 4 ኪሎ ከም ዝወድቕ ዝገበረ ድማ ኣብ ውሽጡ ዘይምርድዳእ ዝነበሮ ዘይምርድዳእ እናዓበየ ስለ ዝኸደ ብሓደ ክሓስብሉን ብሓደ ክመያየጡሉን ኣብ ዘይኩሉ ደረጃ ካልኦት ኣጥቂኦም ኣውፂኦሞም ዝብል ዘረባ ዘሎ ንርኢ ኣለና ንመለስ ኣብታ ርስቲ ከምዚ ትሪእዎ ዘለዎም ኣብ ልዕሊ ኤርትራ ዘለዎም ስእሊ ተደጋጋሚ ንሻዕብያ ክብሉ ከለዉ ንመንግስቲ ኤርትራ ዝፀልኡ ጌርኩም ኣይትወሰድዎ ሻዕብያ ማለት ህዝቢ ኤርትራ ማለት እዩ ነቲ መንግስቲ ተደሊኻ ብሽሙ ርቑሓዮ ሻዕብያ ማለት ሻዕብ እዩ እዚ ካብ ህዝቢ ኤርትራ ዝመፀ እዩ ንዑ ንኩሉ ብሓደ ኣምሲልካ ክትሃርም ተደሊኻ ትጥቀመሉ ቃል እዩ ንሳቶም ንመንግስቲ ኤርትራ ስለ ዝድንዕቆ ኖ ሻዓብ ማለት ህዝቢ እዩ ሻዕብያ ከዓ ህዝቢ ኤርትራ ማለቶም እዩ ሕገ መንግስቲ ለና ዘተኣሳስር ምስ ፌደራል መንግስቲ ምስራሕ ኣብቱ ዓለም ዝረአዮን ዝመስከሮን ውዕል ተደሪካና ህዝብኻን ናመነትካን ክብሪ ንምውሓስ ምቅላስ ህዝባውነት እዩ ብኣውርኡ ግን ፀገማትና ምስ ማእኸላይ መንግስቲ ኮይና ኢና ክንፈትሕ ንኽእል ብሻዕብያ ኮይና ክንፈትሕ ይንኽእል ምስ ሻዕብያ ኮንካ ዝፍታሕ ፀገም የለን ብኩናት ዝፍታሕ ፀገም የለን ብሰላም ምስ ማእኸላይ መንግስቲ ኮይና ሕቶና ከይገደፍና ኢና ንፈትሕ ምዕራብ ትግራይ መምላስ ተመዛበልቲ መምላስ ተመዛበልቲ መምላስ ማእኸላይ መንግስቲ ተቃውሞ ነይርዎ ይፈልጥን የህወሓት የሚባሉ ሰዎች አሁን ያሉት ማለት ነው እዛ ያሉት የወጡ አሁን ፕሪቶሪያ እንዲከበር ነው የሚፈልጉት ፈራሚ ናቸው እና አቶ ጌታቸውን ጨምሮ ማለት ነው ከዛ ውጭ ያሉት ግን ከኤርትራ ጋር በደንብ እየሰሩ ነው ከሻዕቢያ ጋር ማለት ነው ይሄ ነው አደገኛ ነገር አሁን ይሄ ጦርነትን ወደ ከምዛ ትሪእዋ ዘለኹም ኩላታ ዘረባ ሻዕብያ ትብል ደላ ኣይ ቲንክ ነዚያ ናትናኤል ፅቡቅ ገይሩ መሊስሎም ነይሩ እዚያ ንገሩኒ እዚያ ስምዕዎ አብርሃም ትማሊ ናብ ኤርትራ ሚሳኤል ተደርቢ ሻዕብያ ናብ ናይ ትግራይ ኩናት ዝኣተወሲ ነፍሱ ክከላኸል እዩ ሚሳኤል ተደርቢሉ ዝበለና ውዕል ፕሪቶሪያ ምስ ተፈረመት ተኸዳዕ ጌታቸው ረዳ ንኣዲስ ኣበባ ሃዲሙ ምስ ከደ ንሻዕብያ ዝግበር ፅምዶ መፍረሲና ኢሉ ትፅመድ ዝነበርካ ንስኻ ኢኻ ሰሎም መዓንቲ ዶክተር አብርሃም ከምኡ ኢሉ ተዛሪቡ ናታቶም በዓል ዶክተር አብርሃምን ገለን ስፖንሰር ዝገብርዎም ዝነበሩ ሚድያታት ከደሙ ንጹህ ነኝ እንዳበልኩም ኣይተብሉና ኢልዎም ሓቂ ገዝ ሚድያ እምበር ንትግራይ ሓሲብኩም ከምዚ ኮነ ኩላትና መቸም ከምዛ ትሪእዋ ዘለኹም ናትናኤል ፅቡቅ ገይሩ ስለ ዝፈልጦም ፅቡቅ ገይሩ ዘቃልዖም ግን ነቲ ኢሊት ናይ ትግራይ ልዑል ጥንቃቐ ልዑል ምስትውዓል ከም ዘድልየና ግን ደጋጊምና ክንዛረበሉን ክንግንዘቦን ዘለና ኮይኑ ይስምዓኒ እንተቲ ኩነታት ናይ ፅምዶ እንድዩ ሓደ ካብዚ ከፀልሎም ደልዩ ዘሎ ነዚኦም ንጉሆም ምሸት እናወፁ ዝዛረቡ ዘለዉ ዳደር የፖለቲካ ችግር አለ ማለት ነው ሶ ኤንድ ጀስቲፋይስ ሚንስ እንደሚባለው ውጤቱ ችግሩ እንዳለ ያሳያል ማለት ነው ለትግራይ ህዝብ የሚመጥን አስተዳደር ከም ትሪእዎ ዘለኹም እቲ ፅምዶ ነዚኦም ዘዕበዶም ተራኺቦም ተጋሩ ዶ ኣብ ሱዳን ተራኺቦም ተጋሩ ኤርትራውያን ሱዳናውያን በዓል 11 ለካቲት ልደት ህዝባዊ ወያነ ሓርነት ትግራይ ኣብ ሱዳን ኣኽቢሮም መበል 51 ዓመት በዓል 11 ለካቲት ኣብ ሱዳን ከተማ ስዋኪን ተኸቢረሎም ብሔራዊ ሓድነትና ንምውሓስ ምስል ዓርሲ ውሳነና ብዝብል መሪሕ ቃል ዝተኸበረም በዓል ላዕለዎት ሰበስልጣን ሱዳናውያን ኤርትራውያን ነበርቲ ሱዳን ተጋሩን ዝተረኸቡሉ እዮም ሰለስቲኦም ህዝብታት ኣብ ዘሕልፍዎ መልእኽቲ ድማ ንሓበራዊ ረብሓ ብሓደ ደው ከም ዝብሉ ኣረጋጊፆም ኣለዉ ይብል ካብቲ ከባቢ ዝወፅእ ዜና በማሕበር ተጋሩ ሱዳን ጨንፈር ስዋኪን ዝተዳለወ መድረኽ ርክብ ሰለስቱ ህዝብታት ድማ ድሙቕ ከም ዝሓለፈ ተገሊጾም ኣብቲ መድረኽ ላዕላዊ ግዛኣት ትግራይ ንምምላስ ሓድነትና ምጥንኻር ኣገዳሲ እዩ ዝብል ስምምዕነት እውን በፂሖም እዮም መበል 51 ዓመት ልደት ህወሓት ኣብ ሱዳን ብዝተፈላለዩ ፅምብላት ብተኸታታሊ ኤግዛክትሊ ከም ትሪእዎ ዘለኹም እቲ ፅምዶ ኣብ መንጎ እዚኦም ሰለስተ ህዝብታት እጂ ድማ ካብ
أمونغوز بيرتران زب تግራይን ጥራይ ዝነበረ ጽምዶ ሕጂ ድማ ምስ ሱዳን ብሓደ እናሓየላ ኣብ ዝመጽሉ ዘሎ ትዕብዳናቶም ናይ ግድና እናወሰኸ ክኸይድ እዩ ምክንያቱ ኣትንክ እቲ መድረኽ እና ንጹር እናኾነ እዩ ዝመጽእ ዘሎ ምናልባት ኣብዚኣ ሓንቲ ተሪፋ ዘላ እዚ መስተንክር ዝፍጽም ዘሎ ፋኖ ክሕወሶም ዝኽእል እዩ በጎንደሩ የወንድማማቾች ድል የተገመደ ንቅናቄ ነው። በሸዋም በጎጃምና በወሎ ኔትወርክ በማጥፋት የጀመረው ያገዛዙ ጥቃት ሸዋ ላይ በአማራ ፋኖ ብሔራዊ ንቅናቄ ሸዋ ጠቅላይ ግዛት ከም ንሪኦ ዘለና አብይ አሕመድ ነዞም ንህዝቢ ምሓራ ብፍላይ ንፋኖ ታርጌት ገይሩ ብርቱዕ ስጉምቲ ክወስድ ናምሓራ ከዳኸም ኢሉ ዝተበገሶ ክሳብ ሕጂ ማንም ፋይዳ ከምፅኣሉ ኣይከኣለን ጥራይ ደይኮነ ነቲ መንእሰይ መመሊሱ ኣብ ጎኒ ፋኖ ከም ዝስለፍ እዩ ዘርእዮም ድሮናት ኣለኒ ቴክኖሎጂ ኣለኒ ገለ ኣለኒ ዝብል ሲ ከምዚ ዓይነት ወታደራዊ ማዓስከር ገይሩ ዝዕለም ዘሎ ኮማንዶን ገለ እናሃለዎ ከሎ ነዚታት ጠጠው ከብል መኻለ ነይሩ ኣብ ውሽጢ ዓዲ እዩ ዝካየድ ዘሎ እዚ ከም ኣብ ሳሕል ኣብ ትሕቲ ገረብን ኣብ ትሕቲ ጎቦታትን ኣይኮነ ዝግብር ዘሎ ኣብ ሰጥ ዓጎልጎል እዮም ዝዕለሙ ዘለዉ ንሪኦም ዘለና ኣብ ሚድያ ድማ ይድወፅእ ስለዚ አብይ አሕመድ ክንዲ ምንታይ ተዳኺሙ ከም ዘሎ ኣብ ውሽጢ ዓዲ ንዘሎ ክቋፀር ዘይክእል ኮይኑ ከም ዘሎ ጥራይ ትርኢ ብርግፅ ነዚኦም ክሓርሞም ኣለዎ ማለት ኣይኮነን ዓቕሚ ስለ ዘይብሉ እምበር ክገብር ስለ ዘይደሊ ወይ እውን ንክገብር መደብ ስለ ዘይብሉ ይኮነን ስለ ዘይከኣሎ እዩ ምናልባት እቲ ናይ ፋኖ ምሕያል ከም ዘብዚ ንሪኦ ዘለና ብተደጋጋሚ እቲ ናይ ፋኖ ናሓየልካ ምምፃእ ኣብ ልዕሊኡ ድማ እዚ ናይ ኣምሓራ ሓድነት ዝፈጥሮ ዘሎ ማዕበል ብቐሊሉ ንሳቶም መልሲ ክረኽብሉ ይከኣሉን ኣለዉ ስለዚ መልሲ እንተደይረኺብካ ኩሉ ግዜ ሓንቲ ዘረባላ ንሻዕብያ ምሕማያ ስምዕዎ ምስከ እና የዋቱን እንመጣበታለን ምክንያቱም አሁን ከፋኖ ጋር የገባበትና ላለፉት 2 ዓመታት ከ8 ወር የዘለቀው ጦርነት አለ በዛ ጦርነት አብይ አህመድ እስካሁን ጦርነት ውስጥ መግባቱን እንኳን በዛ አካባቢ እንደው የሆኑ ክላሽ ያዙ ሰዎች ውርውር ይላሉ እያለ ለማሳነስ የሄደበት ርቀት በቅርቡም የሆነ የወፍ ጫጫታ አድርጎ የገለጸበት ሁኔታ አለ በቀጥታ ፋኖም ባይሆንም አሁን ያለብን ሁኔታ የወፍ ጫጫታ ነው በሚል ሊያሳንስ የሄደበት ርቀት አለ ነገር ግን የአማራ ክልል ሰላምና ጸጥታ ቢሮ ጦርነት ውስጥ እንደገቡና በዚህም የአማራ ህዝብ ከጎናቸው እንዲሰለፍ ጥሪ ያደረጉት የፋኖን ጉዳይ ለመፍታት ሽምግልና በጎንም ጀምሮ እንደነበረ ሰምተናል የቀድሞ የኢህአዴግ ባለስልጣናት እንታዩ ዝብል ዘሎ በሓፈሻ ክትሪኦ ከለኹም እቲ ናይ ፋኖ ዓወታት ኩሉ ግዜ ብናይ ፋኖ ዓቕሚ ይመፅእ ከም ዘሎ ክነግሩ ይደልዩን እዮም እንታይ ደኣ ህወሓት መራሕቲ ናይ ህወሓትን ናይ ሻዕብያን ይሕግዝዎም ኣለዉ እዚ ኸ እንታይ እዩ በቲ ሓደ ነቲ ህዝቢ ንሻዕብያ ናይ ደገ ሓይሊ ኣለዎ ናይ ገለ ኣለዎ ኢሎም ህዝቢ ኣብ ጎኖም ንክገብሩ ካልኣይ ድማ ፋኖ ይስዕሮም ከም ዘሎ ከዓ ጉዶም ክወፅእ ስለ ዝኽእል ንፋኖ ክረዲት ንኸይትህብ ወይ እውን ዓቕሚ ናይ ፋኖ ንኸይትኣምን ንፋኖ ድማ ዝገብሮ ዘሎ ፀብለልትነት ንኸይትኣምነሉ ዝግበር ታክቲክ እዩ በቲ ካልእ ከዓ ሽምግልና ይፍትን ኣሎ ነቲ ኩነታት ከተሃዳድኡ ዝኽእሉ ዋላ እውን ገንዘብ ኣቢሉ እዩ ዘለና ገንዘብ ከፊልና እውን እንተኾነ ነዚ ኩነታት ዝጠው ንምባል ንበቆ ነገር ክህሉ የብሉን እንታይ ማለት እዩ ነቶም መራሕቲ ናይ ፋኖ ብገንዘብ ንክገዝኦም እሞ ኣብ ብረቶም ኣውሪዶም ድሕሪኡ ድማ ብካልእ ነገራት ከዓ ኣብ ጉድጓድ ከስፍሮም እዩ ነቶም ገለ ካብቶም ክልተ ሓደ ኮነሬል ነይሩ ካብ ፋኖ ናብኡ ዝመፀ ብረቱ ኣውሪዱ ምስ መፀ ብካልእ ናይ ግብረ ሽበራ ክስታት ድማ ኣብ ቤት ፍርዲ ተፀዊዑ ኣሎ ዝብል ሰሚዕና ስለዚ አብይ አሕመድ ዝኽተሎ ዘሎ ታክቲክስ ዳርጋ ተሰብ እናተረድኦ ይመጽእ ዘሎ መልስ ከዛ ሜዳ አንችልም የሚል ሐሳብ ያላቸው ብልጽግናዎች በእስር ቤት ያሉትንም ውጪ ያሉትንም ለማነጋገር የሽምግልና ነገር ከጀርባ እንደጀመሩ ባለፈው ሰምተናል ለማንኛውም እንደው የአማራ ክልሉ ጦርነት እነሱ አጥፍተናል መሪዎቹንም በስምምነትና በድርድር ወደ ሀገር ቤት አምጥተን በሰላማዊ መንገድ እንዲታገሉ አድርገናል ስለዚህ ከዚህ በኋላ የፋኖ ነገር አብቅተዋል ባሉ ማግስት ነው እንግዲህ እንዲህ አይነት ባዕሉ ድማ እቲ ብልጽግና ብፕሮፓጋንዳ ናቱ ንፋኖ ነቶም መራሕቶም ብዝተፈላለየ መንገዲ ናብ ጣውላ ከም ኣምፂናዮም ኣለና ነቲ ቃልሲ ድማ ብሰላማዊ መንገድን ብካልእን ከነደቃቅሶ ፈቲና ኢና ብምባል ንሰሜን ዝግበር ኩናት እቲ ህዝቢ ክድግፎም ሰፊሕ ፕሮፓጋንዳ ገይሮም ግን ኣይሰርሐን እቲ ኩነታት ድማ ይቅፅል ኣሎ ከመይ ዝብሉ ጀምሮ ወደ በደርግ ዘመን ውሸት በተለይ በተቋም ደረጃ በመንግስት ደረጃ ሚሊተሪ ውስጥ ደግሞ ውሸት ያው ህይወት ጋር የተያያዘ ስለሆነ የወታደራዊ ስራ ውሸትን በከፍተኛ ደረጃ መዋጋትና መኮነን ወይም ደግሞ በከፍተኛ ዲሲፕሊን የሚያዝ ነገር ቢኖር ውሸት ነው በሀገርም ደረጃ ውሸት ሀገርንም ሊያጠፋ ናይ ባሕቂ ሓሶት ትክክለኛ ዘረባ ይዝብ ዘሎ ሓሶት ከም ፖሊሲ ኣብዚ ስርዓታት ናይ ኢትዮጵያ ንቡር ነገር እዩ
ንጻዕዳ ጸሊም ንቀይሕ ሰማያዊ ኢልካ ምዝራብ ንቡር እዩ ብፍላይ ድማ ብሰራዊት እቲ ስዕረት ዘጋጥመካ ዘሎ ጥፋት ዘጋጥመካ ዘሎ መልሲ ክትረክበሉ ስለ ዘይትኽእል ውፁእ ሓሶት ጌርካ እንታይ ክትገብር ኣለካ ክሽፍኖ ክትክእል ኣለካ ስለዚ ኣብ ኢትዮጵያ ልዕሊ ማንም ቃልሲ ዘድልዮ ነገር ተሎ ናይ ሓሶት ባህሊ ናይ ሓሶት ምሕደራ ወይ እውን ከም ፖሊሲ ደረጃ ኣብ መንግስታት ሰፊሩ ዘሎ ሜንታሊቲ ናይ ሓሶት ነዚ ምቅላስ ከድልየና እዩ ዝብል ዘሎ ትክክለኛ ዘረባ እዩ ምክንያቱ ሓሶት ሰራዊት ተሰዲዱ ፅባሕ ንጎ እውን ክትፈትሖ ዘይትኽእል ግድል ክኾነካ ይኽእል እዩ ኣብዚያሲ ሓፈሻ ፍልጠት ጌርና ብክንውዶ ናይ ኣብ ነገር ያ ሰው ምን ሊባል ይችላል ወይም ምን ይባላል? ዶክተር አብይ አህመድ ንሃገሩ ዝኸድአ ሰብሲ እንታይ ኢልካ ክትፅውዖ ትኽእል እንታይ ሽም ክትቦ ትኽእል ምስ በሎም ዶክተር አብይ አሕመድ ኢልካ ክትፅውዖ ትኽእል ኢሉ ኣሎ ስለዚ ታከዳዕ ትብል ምስ ኣቢ ሓዋዊስካ እንተተጠቀምካላ እውን ፀገም ዘለዎ ይኮነን ዝመስል ዘረባ ኢና ንርኢ ዘለና መቸም ዘገርም እዩ እቲ ኣቢ ኩነታቱ ካብ ግዜ ናብ ግዜ እና ቅልውላው እናበርትዐ ይኸይድ ከም ዘሎ እዮም ዝነግሩ ዘለዉ ትግራይ ግን ናይ ባዕላቶም ሽግር እውን ኣለዎም ብፍላይ ምስቲ ዝመፆም ዘሎ ሓደጋ ደብረፅዮን ድማ መበል 51 ዓመት ምስረታ ሕወሓት እውን ኣመልኪቶም ዝሃብዎ መብርሂ ወይ ከዓ መግለፂ እውን ነይሩ ምስኡ ተተሓሒዙ ብዝሕሰብ ደስ ዝብል ስምዒት ኣለዎ ማለት ይከኣልን ግን ዝተወሰነ ሎሚ ድዩ ፅባሕ ድዩ ሎሚ ድዩ ፅባሕ ድዩ ዝብል ግን ብጣዕሚ ኣብ ሸቐሎትን ኣብ ጭንቀትን እዩ ዘለዎ ምስ ተተሓሒዙ እንዳልዕልና ክንፀኒሕና ሞ እስኪ ላሊና ብርክ ብርክ ጌርና ካብቲ ሓበሬታ ሓሊፍና እውን ናይ ባዕልና ርእቶ ሕዚ ናብ ትግራይ ገፅ ዘሎ ናይ ሓይሊ ኣሰላልፋ ብኢትዮጵያ ገፅ ዘሎ ብተወሰነ መልክዑ እንታይ እዩ ዝመስል ኦልሬዲ ትግራይ ኣብ ትሕቲ ክባእትያ ከም ዘላ ዝገልፁ ሓበሬታታት እውን ወይ ከዓ ኣብቲ ሚድያ ክጥቀሙ ንሰሚዕናት ናይ ሚድያ ሰራዊቶም ሕዚ ካብ ዝተበጊስና እቲ ብጭቡጥ እቲ ዘሎ ኩነታት እቲ ማሕበረሰብ ክፈልጦ እቲ ህዝቢ ክፈልጦ ካብ ዝብል ካብ ቆቦ ወልድያ ደሴ ሰሜን ሸዋ ብጣዕሚ ዝተዘርግሐ ግዙፍ ሰራዊት ከም ዘሎ እስካብ ክልተ እዝ ሓደ እዝ እውን ኣይኮነን ስለዚ ታይም ዝብልዎ ብናይ ሚሊተሪ ቋንቋ ኣሰላልፍኡ ኢቨን ናይ ምክልኻል ዘይኮነ ናይ ምጥቃዕ ኣሰላልፋ ሒዙ ከም ዘሎ ቀፂሉ ብዓፋር ገፅ እውን ብናኣሰፋ ቸኮል 11 እዝ ዝበሃል بتي بعفار قصون بيشرشر مانو بيشفرا ون هذا كزيف إز خمسة لو تغلى بعد أسفة كل زبالو بعد زولو من زبالو جنرالات زمرحوه إزات فتغذابي ينكساغس كم زلو ينان مردا خيل نازل لنا إزي مالت تي بي كاب سمين شوا جميرو سكاو قبو زلو مسي زلو حيلي بقطتا قصونا تقرأي زقبرة نتقول اتناي جفرة قص زلوني أفر مسمر حيزو ما قصو حدا كاب زمت نقر تعليون مكي خالن ندقنا نتناي إرترا هو ساني ويكا مس أفر تتحايزو ناب كيح بحر قصو ناب إرترا قصو زخونا حايليو قصيلون كلتا كزفتي ريبابليكان غارد زلوو خفلة طوراتون أب سمين شوا مدلواتو وديو الدرجة خمزلو ساسين شامنا ينزبهلو مكانا يزدون زي مالت كلتا شوحن عسرت خلطان مجر كلتا شوحن عسر سلستان تقينات كجمرن كالو لكن عزي وتوما إثيوبيا مولو زنورو الزتات عمزيو كما يقولون كم زنوري في التي كلهم تخزينهم مسيهم عفار يقولوا تقراي نمورار زنوري بدلواتيو شمونتن هجي ازنيوتي زبلو زلو اتا تقراي نت بتكارتا كتري وخلهم نتقراي بتحده بكل الامحاره مجيو بكل منقدي ان اتو خلو بتدما تناي عفار وغن دما كم تري وزلهم بتعفار وغن ابيلو دما كبانة تتقراي كاله دما بيرترا نخمس زغل وي ونا بيرترا دراماتات قبر سلازدل زلو يوم زبلو زلو ناي بحكي اتحساسا بكونتات زمسل يوني تقراي قليل زي كونه غن تزبلت لعلو واي كفال بمولو اندحريق موم سيرترا دوب زلو اتو كينات ناي قد محجز نبره تزعبي بدو
ብላዕሉውን ግንባር ስለ ዝነበረ መም ሕጂ ግን ብሓደ መንገዲ ዝመፅኦም ዘሎ ግንባር እቲ ብሓደ መንገዲ ዝመፅ ዘሎ እውን ንዑ ብድሕሪት ክወግኦ ዝኽእል ሓይሊ እውን ስለ ዘሎ እዚ እውን ኣብ ግምት ምእታው የድሊ ብዝኾነ ከምዚ ናቶም ዘረባ ብዙሕ እውን ሰብ ከይርበሽ ናብ ኤርትራ ገፅና ክንሰግር ኤርትራ ከንታይ ይብሉ ኣሎ ብዛዕባ እዚ ጉዳይ እስከ ንስማዕ هرفان نايزة هاجر أبتون برسطان كوفسة زبالة بحري بحري ودب ودب نالة بحري إيرترا بحري إيرترا تاريخاوي تاريخ زي فلت تاريخ يوكس أب زمن أوريت تاريخ مزدسس بحري إيرترامبر بحري كالا أيتتقسم نمسكر قن نزيئن حزن باترو موسى اللوبز بحر وسن شعو بلعوو عاي بس بسن بمقبع بعتون أيتورسن سننا نز بحر مبر نخالي أيتنقسن توزب اللبز بحري عطان سيطاني تعطن عطماناتو بتر عرونتو حطن وانشف اللو خصات تتوات عويتن ناتكا حزكايز سلطان مبر دماتكا تأميتكاس نيفتن كتبلتق انت يلي خاسر ريخاق متن قصف خبدل كيسكا كم حيصب معانتا كم إيرتراك قطن كم قوبات عالساحل بسغطات عطن باسف بحر ترخبة مالت قن أبدا تمالي أكلاتنا بجعو سالينا يرززن عبرغنا بفخراي تتحزن بإلفت أمقالو يكأززن بفخرا درقي سنبدن تساحلو واتأمبر أبركي سجدن نززر السعد ما يتولدن بسحيخة معك أني تفردن سمع أنت زاربون لو من كعريكا صباح خيدنن الباصوت يدروس بنفاس كي بتن يخدن هلا ويخاو وحج كي وسدن لومي بعال مرزام عن قريبتن بعال دهاي حنزيزن بتمرزوم زتحازة حزون دريقو من برعي وحزون تمهر كابزغشون استبرزون انتنا عنادن زربا خاي كونناني مرزن سيفنا اعرفي زلو يتمزن قسمنا بلمس خاي فززن مسمرنا جيغا من جدي حدنتنا بمسح خاي فرسن أقاركا دوباتنا انت تحسن دن تغبارنا سلطة خمزي وحسن بسم سواتنا حنزنا خمن نسسن بسم زبحرين محلال لنمو بعل ملحس كحزن بعل شعرو مرو شعرو خاملسن بعل اقرون اقرها اكبن زينات كاتميتا عاي عبن زي قابي خامن الكان يكدن زي ما استخاون اي ستن زي الغاي حسسن زي تاسم خاي كلسن زي تعار كلون اي كلسن فلتنا يخا تتتن كيفنا ويل كم زاتري وازلهم إيرترا نعبي نصر ملغتي تصدق نزلا أمين كابزن العلي ملغتك وهباي كلنيو نابانا قسكا تنكستيلكا أبات رغبا هاي هذا لا تملغتي كابزن العلي نصر ملغتك بوي كولونيا مبي بصحف بغازيت أنيا سلازي تزربن برزي very clear statement عملاتنا نزمت تنكس نزبل زي محر سقمتي أداليهم كم تداليل له خمزلو يمز قلت زلو I think إيرترا أبز حجي درجة أبصبغ زخونة متكل نلولاونتا أب كبابون انتخونة نيرترا زراقم سب أبزي اللو جزي of course بلتسقنا نسون كادرتاتو نبي إيرترا زاربو نويح أب مايكروفون سلزلون بر إيرترا أبزوانزي ببزح من قدي تيفيزو زلو وامبر صلاحي زلو هاجر يكونتن لأنه كل ده ماس بيرترا نكل التعامت عرخاخ وزدي بكوكوب تأكل قبل كساب تايم أقولكم يكساب أفنجو دبص حز قطعو ورار تكايدو لسلسنة نزع جكم وصل خلص بيرترا أبيسين يرترا تزبالة صلاحية إلي يعني من تاي حدنا تزبيرترا امنا عرنك خون نخل التعامل سرحي زبيرترا أبقلنا منقصنك خون أتني أمن قدي قلنا من قصة زنبرة زي كونه ولا ونت آخر تقاوم أي زنبرة أبي أحمد علامو دقاقي مثل زنة صارلو تقول داي ناس النتن تبزح كبر واقع استغفر الله ناس النتن ولا ونتن متفاصل زغنة كل تزبي أبقلنا من قصي كم زل أبقلني سراويتون أبقلنا من قصتن عاد النوتو نكحيل دما عبي مخنيات كوين وكن بالنخل بزغنة أي تكونتات كبيت زغنة كونتاتيو كوينات مانم نجار قليل كازر رأي كونن
ብልጽግና ግን ድፊት ናቱን ሸበድበድ ናቱን ናብ ኩናት ከም ዝመስል ብዙሕ ዘረባ ዘሎ ይመስለንን እንተ ቦግን ኤርትራ ነቲ ኩነታት ከመይ ኢሎም ይፅበይዎ ወይ ብኸመይ ይጥምትዎ ከም ዘለው ወላ ሓንቲ ፈኸራ መሬትካ ንደሊ ባሕርካ ንደሊ በሬትካ ንደሊ ወይ እውን ገሌኻ ንደሊ ዘይኮነ ነዚ ናትና ነዚ ባሕርና ኢሉ ዝመፀና ክንመክት ምዃንና እዮም ዝነግርዎ ዘለው እዚ ድማ ነቲ ህዝቢ ንማንም ኤርትራዊ ኣብ ጎኒ ሰራዊት ጠጠው ንኽብል ፅቡቅ ዝኾነ ምሕፅንታ እዩ ምክንያቱ ኤርትራ ተገዲሰካ እንተኮይና ኤርትራ ትበሃል ከም ሃገር ተገዲሰካ እንተኮይና ብልፅግና ነቲ ሃገር ክገብጥ እምበር ባሕር ናይ ኤርትራ ንህዝቢ ኤርትራ ገዲፉ ይኮነን ወይ ንህዝቢ ኤርትራ ከፍ ኢሉ ንክጥቀመሉ ይመፅእ ከምዘየለ ማንም ዝርድኦ እዩ እቲ ኩነታት ድማ ፋኖ ፍርቂ እቲ ስራሕ ሰሪሖም ኣለው እቲ ዝተረፈ ድማ ባዕሉ እንተመፂዋ ከዓ ክርያ ያብኣ ክንብል ደሊ ናይ ሎም ኣርስቲ ኣብዚ ክንውድእ ክንፍትን ኢና ናይ በዓል ፈንቅል መቸም ኣብ ከቢድ ኣብ ኣገዳሲ ዝኾነ መድረክ ይበዓል ብምህላው ነዞም ጀጋኑ ዝኾኑ ስነ ጥበበኛታት ድማ ክብርኹምን ኣድናቆትኩምን ኣብ ኮሜንት ሰክሽን ግደፉልና ኣብቲ ዘለዎ ቦታ ከድኩም ድማ ሰፖርት ግበርዎም ናበልኩ ናይ ሎም ኣርስቲ በዚ ክዓፁ እየ ተንኪዩ ዘይመኪ ፍፁም